ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 20 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ላዕለዋይ ልኡኽ ኤርትራ ኣብ ሶማሊላንድ ዝገበሮ ናይ ስራሕ ምብጻሕ ዛዚሙ። ኣኼባ ኣካየድቲ ስራሕ መደባት ክታበት ኣድማዒ ስራሕ ንምስልሳል ድርኺት ዝፈጥር ምዃኑ ተገሊጹ። ኣብ ንኡስ ዞባ ሽዕብ ወፈራዊ መደብ ልምዓት ኣድማዒ ውጽኢት ተዋሂቡ። ብራዚል ኣባል ኔቶ ክትከውን ከም ዝድግፍ ፕሬዚደንት ኣሜሪካ ሓቢሩ። ስዑድያ ኣብ ከተማ ሪያድ ኣርባዕተ መዘናግዒ ማእከላት ንምህናጽ ናይ 23 ቢልዮን ዶላር ፕሮጀክት ኣበጊሳ። መንግስቲ ኡጋንዳ ኣብ ስደተኛታት ንዘጋጠመ ሓደጋ ሞት መርመራ ይካየደሉ ከም ዘሎ ኣፍሊጡ። ኣብ ዝርዝራቱ፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ሶማሊላንድ ክገብሮ ዝቐነየ ናይ ሰለስተ መዓልታት ናይ ስራሕ ምብጻሕ ሎሚ 20 መጋቢት ዛዚሙ። ላዕለዋይ ልኡኽ ኤርትራ ምስ ፕሬዚደንት ሙሴ ሂቢ ዓብድን ካልኦት ሰብ መዚ ሶማሊላንድን ኣብ ዝገበሮ ርክባት፣ ኣብ መስርሕ ሰላም፣ ዕርቂ፣ ምዕባለን ውህደትን ዞባ ቀርኒ ኣፍሪቃ ብሰፊሑ ዘትዩ። ላዕለዋይ ልኡኽ ኤርትራ ኣብ መወዳእታ ዑደቱ ብመንግስትን ህዝብን ሶማሊላንድ ዝተገብረሉ ምዉቕ ኣቀባብላን እንግዶትን ምስጋና ኣቕሪቡ። ልኡኽ ኤርትራ ብ18 መጋቢት እዩ ከተማ ሃርጌሳ ኣትዩ። ኣስመራ ተእንግዶ ዘላ ኣኼባ ኣካየድቲ ስራሕ መደባት ክታበት ሃገራት ምብራቓውን ደቡባውን ኣፍሪቃ ተመክሮአን ንምልዋጥ ባይታ ፈጢሩ ከም ዘሎ ኤሪና ዝተወከሰቶም ወደብትን ኣስተሳተፍትን ገሊጾም። ጋዜጠኛ ዳናይት ገብረህይወት ተወሳኺ ጸብጻብ ኣለዋ። ካብ 18 ክሳብ 20 መጋቢት ኣብ ኣስመራ ዝካየድ ዘሎ ዓመታዊ ኣኼባ ኣካየድቲ ስራሕ መደባት ክታበት ሃገራት ምብራቓውን ደቡባውን ኣፍሪቃ ተመክሮ ብምልውዋጥ ኣድማዒ ስራሕ ንምስልሳል ድርኺት ዝፈጥር ምዃኑ ኤሪና ዝተወከሰቶም ወደብትን ተሳተፍትን ገሊጾም። ኣብ ሚኒስትሪ ጥዕና ሓላፊ ሃገራዊ መደባት ክታበት ኣቶ ቴድሮስ ይሕደጎ፣ መደባት ክታበት ኣብ ዝተፈላለያ ሃገራት ዝተፈላለየ ብድሆታት ከም ዘለዎን ንዕኡ ናይ ምግጣም ሜላታት ከም ዝምዕብልን ብምብራህ፣ ንብዙሓት ሃገራት ዘሳትፍ ርክባት ምውዳብ ዝኽሰቱ ብድሆታት ንምግጣም ዘኽእል ቴክኒካውን ሞያውን ፍልጠት ንኽትቀስም ዘኽእል ዓቢ ኣጋጣሚ ምዃኑ ሓቢሩ። እዘን ኣብዚ ዝሳተፋ ዘለዋ መሻርኽቲ ኩለን ንኤርትራ እውን መሻርኽቲ እየን ማለት ኣይኮነን። ግን ነፍሲ ወከፍ ሃገር ናታ ናይ ስራሕ ዝምድና ኣበየናይ ሜዳ፣ ኣበየናይ ክፍሊ ወይ ከዓ ኣበየናይ ሜዳይ እንታይ ክትሕግዘን ወይ ከዓ እንታይ ክሕግዛ ይኽእላ ባዕላ መደብ ኣውፂኣ ስለ ትሰርሕ ንሳተን እውን ይሳተፋ ኢና። ኤርትራ ኣብ መደባት ክታበት ዘመዝገበቶ ዓወታትን ንዕኡ ዘብቅዕዋ ረቋሒታትን ከተካፍል ዕድል ከም ዝረኸበት ብምጥቃስ ድማ፣ ነቲ ክታበት ማህጸን ካንሰር ንምትእትታው ሓንጺጻቶ ንዘላ መደብ ዝሕግዝ ተመክሮ ካልኦት ሃገራት እውን ከም ዝቐሰመት ኣብሪሁ። ኤርትራ ኣብ 2018 HPV፣ ሂዩማን ፓፒሎማ ቫይረስ ዝበሃል ቫክሲን ክነተኣቱ ኢና። እዚ ካብ 9 ወርሒ ስጋብ 15 ዝዕድመአን ኣዋልድ ዝወሃብ ናይ ማህፀን ካንሰር ዝከላኸል ክታበት ማለት እዩ። ብተወሳኺ እውን እዚ መኒንጃይትስ ዝበሃል ብሃገር ደረጃ ዕብይ ዝበለ ክታበት ክንገብር ኢና ማለት እዩ። እዚ ሕጂ ከም ሓደ መዛረቢ ኣጀንዳ ምስተን መሻርክቲ ክንዛረበሉ ኢልና ቀሪብና ኣለና። ልክዕ ከምቲ ንሕና ብልጫታት ዘለና፣ ገለ ሃገራት እውን ናተን ናይ ገዛእ ርእሰን ብልጫታት ኣለወን። ገለ ገለ ሃጓፋት ዘለና ንሕና እውን ኣብ ገለ ሃገራት ከዓ ሃጓፋት ኣሎ እዩ። ኩሉ ግዜ እናተማላእና ኢና ንኸይድ ማለት እዩ። ቀንዲ ዕላማ ናይዚ ኣኼባ እውን ከምኡ እዩ። ተመክሮታት ንምቅሳምን ንምልዋጥን ዝግበር መደብ እዩ ማለት እዩ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሰፊን ናምቦዜ ብወገና፣ ተመክሮታት ናይተን ሃገራት ኣብ ሸፈነ ክታበት በጺሐንኦ ዘለዋ ደረጃን ህሉው ኩነታተንን ስለ ዝፈላለ፣ እቲ ዓመታዊ ርክብ ዘጋጠመን ብድሆታት ንምፍታሕ ዝሕግዝ ሓሳባት ዝረኽባሉ ኣገዳሲ መድረኽ ከም ዝኾነ ገሊጻ። Each of the countries is normally shares their own experiences. ኣብቲ ኣኼባ ከም ዝተዓዘብክዎ፣ ገለ ሃገራት ዝሓለፍኦ ብድሆታት ንኻልኦት ሃገራት ሓድሽ ብምዃኑ፣ ኣብ መጻኢ ብዝሓሸ መገዲ መደባተን ክውድባን ከተግብራን ይሕግዘን እዩ። ስለዚ፣ ከምዚ ዝበለ ኣጋጣሚ፣ ኩለን ሃገራት ብሓባር ኣብ ጸገማተን ዝፍትሓሉ መዳያትን ክዝትያ፣ ተመክሮ ክለዋወጣን ዓወታተን ክካፈላን ኣገዳስን ሰፊሕን ባይታ ዝፈጥር እዩ። The solution to a common problem. እኹል ንቕሓት ዘይምህላው፣ ግጭትን ንሱ ዘስዓቦ ምምዝባልን ሰፊሕ ጂኦግራፊያዊ ዝርግሐን ብዝሒ ህዝብን እቶም ጎሊሖም ዝረኣዩ ብድሆታት ኣብ ምርግጋጽ ሸፈነ ክታበት ምዃኖም ዝጠቐሰ ኣብ ውድብ ጥዕና ዓለም ሓላፊ መደባት ክታበትን ኣወሃሃዲ ናይቲ ዓመታዊ ኣኼባን ካብ ዚምባብዌ ዝመጸ ዶክተር ፍጹም ዳንኤል፣ ቴክኒካዊ ደገፋት ኣብ ምርካብ ክማልኡ ብዛዕባ ዘለዎም ረቋሒታት ውጽኢታዊ ዝኾነ ዘተ ይካየድ ከም ዘሎ ኣብሪሁ። መጀመርታ ግዜ 16 ፓርትነርስ ተኣኪብና ኣለና። ከምዚ ተኣኪብና ኣይንፈልጥን ኢና። ብኩላቶም እዞም ፓርትነርስ ድማ ነቲ ናይ ፕሮግራም ናይ ኢሚናይዜሽን ናይ ቫክሲን ዴቨሎፕመንት ዝሕግዙ እዮም። ኩላቶም ካብ በዓል ቢል ኤንድ ሜሊንዳ ጌትስ ፋውንዴሽን፣ ካብ በዓል USAID፣ ካብ በዓል CDC ኣትላንታ፣ ካብ በዓል WHO HQ፣ WHO ሪጅናል ኦፊስ፣ ዩኒሰፍ SRO፣ ዩኒሰፍ HQ፣ ካብ ኩሉ ዝመፁ ፓርትነርስ እዮም ዘለዉ። ሕጂ እዞም ፓርትነርስ ርኢኽዮም ኣለኺ ኣብቲ ኢንትሮዳክሽን። ብሓንሳብ ኮይና ንዝቲ ነብል ናበይ ገፅና ክንከይድ ከም ዘለና፣ እዘን ሃገራት ብክትባት ኣበይ በፂሐን ከም ዘለዋ፣ ናበይ ገፀን ክኸዳ ከም ዘለዋ ዝዝተየሉ ባይታ እዩ እዚ። ናይ ኤርትራ ምርግጋጽ ሸፈነ ክታበት ብቐንዱ ከም ዘማእከለ ምዃኑ ዘብርህ መግለጺ ምርኣይና፣ ነቲ ኣብ ሃገርና ዘጋጥመና ብድሆታት ብተመሳሳሊ መንገዲ ክንፈትሕ ዘኽእል ኣገዳሲ ተመክሮ እዩ ዝበለት ኡጋንዳዊት ዶክተር ኣኒት ኬቻት፣ እቲ መደብ ዕላምኡ ብልክዕ ይወቅዕ ከም ዘሎ ሓቢራ። And one of them is political commitment. Now, when I look at political ኤርትራ ኣብ መደባት ክታበት ካብ ዝተዓወተትሎም ቀንዲ ረቋሒታት፣ እቲ ሓደ ህላወ ፖለቲካዊ ተወፋይነት፣ እቲ ካልኣይ ድማ ኣድማዒ ኮማዊ ተሳትፎ እዩ። ኣብ ሃገረይ ዩጋንዳ፣ እቲ ፖለቲካዊ ተወፋይነት እኳ እንተሎ፣ ከም ዝሰረቱ ንቑሕን ወለንታውን ምሕደራ ክታበት ስለ ዘየለ ግዳ፣ ኣድማዕነቱ ከምቲ ዝድለ ኣይኮነን። ስለዚ ኣብዚ መዳይ እዚ ካብ ኤርትራ እንቐስሞ ተመኩሮ ኣሎ። That is something I've learned from Eritrea, which by the end of this meeting, we have to go back at the country level. ኣብዚ ክሳብ ረቡዕ 20 መጋቢት ዝቕጽል ኣኼባ ኣካየድቲ ስራሕ መደባት ክታበት ሃገራት ምብራቓውን ደቡባውን ኣፍሪቃ፣ ወከልቲ ልዕሊ 20 ሃገራትን 16 መሻርኽቲ ውድባትን ዝርከብዎም ልዕሊ 200 ሰባት ይሳተፉ ኣለዉ። ኣብ ንኡስ ዞባ ሽዕብ ብዕዙዝ ሱታፌ ኮም ዝሰላሰል ወፈራዊ ልምዓት መደባት ኣድማዒ ውጽኢት ይርከቦ ከም ዘሎ ተሓቢሩ። ወኪል ኤረና ኢብራሂም ዑመር ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሽዕብ ዝሰላሰል ወፈራዊ መደባት ልምዓት ኣድማዒ ውጽኢት ይርከቦ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም ንኤሪና ሓቢሩ። ኣብ ምዕቃብ ሓመድን ማይን፣ ምጽጋን ጽርግያታትን ሕርሻዊ ትሕተ ቅርጽን፣ ከምኡውን ምግታእን ምጥፋእን ሳጋም ባርኖስ ቀውዕን ኣንበጣን ካብቶም ኣብዚ ዓመት እዚ ብልዑል ሱታፌ ዝተተግበሩ መደባት ምዃኖም ዝጠቐሰ ኣቶ ኣቡበከር፣ ንተራ ናይ ስራሕ መሻርኽቲ ኣብ ዓወት ናይቲ ስራሕ ሞጊሱ። ኣብቲ ንኡስ ዞባ ብክራማት ከበሳን ባሕርን ዝሕረስ ልዕሊ 8000 ሄክታር ከም ዘሎ፣ እቶታውነት ንምድንፋዕ ድማ ካብ ከበሳ ንዝወርድ ውሕጅ ናብ ሕርሻዊ ጥቕሚ ንምውዓል ብጉልበት ሰብ፣ ኣብዑርን ማሽነሪን ንጥፈታት ምዕቃብ ሓመድን ማይን ከም ዝተኻየደን ኣብ ምህርቲ እወታዊ ኣስተዋጽኦ ከም ዝገበረን ኣብሪሁ። ኣብ ነፍሲ ወከፍ ምምሕዳር ከባቢ ብሞተርን ጸሓያዊ ጸዓትን ዝሰርሓ ዒላታት ግቡእ ኣገልግሎት ይህባ ከም ዘለዋ፣ ኣብዚ እዋን ከኣ ቀረብ ጽሩይ ዝስተ ማይ 80 ሚእታዊት በጺሑ ከም ዘሎ ዝሓበረ ኣቶ ኣቡበከር፣ ኣገልግሎታት ጥዕናን ትምህርትን ንምስፋሕ ብዝካየድ ዘሎ ውሁድ ጻዕሪ፣ ክልተ ትካላት ጥዕና፣ ከምኡውን ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ ልዕሊ 17 ትካላት ትምህርቲ ግቡእ ኣገልግሎት ይህባ ከም ዘለዋ ገሊጹ። ንኣገልግሎት መጓዓዝያ ብዝምልከት ድማ፣ መስመራት ባጽዕ ሽዕብ፣ ጊንዳዕ ሽዕብ፣ ከምኡውን ጋሕቴላይ ሽዕብ ጥጡሕ ስለ ዝኾነ ህዝቢ ስሉጥ ኣገልግሎት ይረክብ ምህላዉ፣ መስመር ሽዕብ ኣፍዓበት ግን ብውሕጅ ብምብልሻዉ ሓሓሊፉ ሕጽረት ከም ዘጋጥም ድማ ኣረዲኡ። ን24 ሰዓታት ኣገልግሎት ኤሌክትሪክሲቲ ንምትእትታው ቅድሚ 5 ዓመታት ብዝወጸ መምርሒ መሰረት፣ መስመር ተዘርጊሑ ንኣገልግሎት ድሉው ኮይኑ ከብቅዕ፣ ኣገልግሎት ስለ ዘይጀመረ፣ ዝምልከቶ ኣካል ቆላሕታ ክገብረሉ ኣቶ ኣቡበከር ኣዘኻኺሩ። ኣብ ንኡስ ዞባ ሽዕብ፣ 80 ሚእታዊት መነባብሮአን ብሕርሻ ዝመርሓ 8300 ስድራ ቤታት ኣለዋ። ኣብ ዞባ ዓንሰባ መስርሕ ምጥርናፍ ዓድታት ኣብ ዝሓለፈ ዓመታት ከምቲ ዝድለ እኳ እንተዘይሰጎመ፣ ኣብዚ ዓመት እዚ ግን ምምሕዳራት ንኡስ ዞባታት ቀዳምነት ክህብዎ ብዝተዋህበ መምርሒ ጽቡቕ ገስጋስ የርኢ ከም ዘሎ ተገሊጹ። ዛጊት ብዝተሰላሰለ ዕማም ኣብ ምምሕዳር ንኡስ ዞባ ኣስማጥ ብሰንኪ ዘይምጥርናፈን ካብ ማሕበራዊ ኣገልግሎታት ተሓሪመን ዝነበራ ልዕሊ 21 ዓድታት ኣብ ምምሕዳራት ከባቢ ኣስማጥ፣ ሸጋሊ፣ ሃውሽ፣ ኣስነዳ፣ እምበልዳይ፣ ሮታን ጃኒን ከም ዝተጠርነፋ ተፈሊጡ። ምምሕዳር ከባቢ ሻካ ወግሬት፣ ኤራን ገለን ዓድታት ምምሕዳራት ከባቢ ሃውሽን ሸጋሊን ግና ጉዳይ ስተ ማይ ስለ ዘይተፈትሐ መስርሕ ምጥርናፈን ከም ዘይጀመረ ሓላፊ ማሕበራዊ ኣገልግሎት ኣብ ንኡስ ዞባ ኣስማጥ ኣቶ ኢብራሂም መሓመድ ሓቢሩ። ክጥርነፋ ካብ ዝግብአን ልዕሊ 7600 ስድራ ቤታት እተን 4500 ከም ዝተጠርነፋ ጠቒሱ ድማ ምምሕዳራት ከባቢ ኣስነዳ፣ ሸጋሊ፣ እምበልዳይን ሃውሽን ብጸዓታዊ ጸዓት ዝሰርሕ ኣገልግሎት ማይ ይረኽባ ከም ዘለዋ፣ ኣብ ሸሞንተ ምምሕዳራት ከባቢ ካብ መዋእለ ህጻናት ክሳብ ካልኣይ ደረጃ ዘገልግላ 26 ኣብያተ ትምህርቲ ከም ዘለዋ፣ ብተወሳኺ መደባት ትምህርቲ ንዓበይቲ ኣብ 37 ነቑጣታት ይወሃብ ከም ዘሎ ኣብሪሁ። ኣብ መዳይ ጥዕና ድማ ሓንቲ ማእከልን ሓንቲ መደበር ጥዕናን ጥራይ ከም ዘለዋ፣ እዚ ድማ ምስ ዝርግሐን ብዝሕን ህዝቢ ስለ ዘይመጣጠን ሚኒስትሪ ጥዕና ቆላሕታ ክገብረሉ ተላብዩ። ኤሪና ንዝተወከሰቶም ነበርቲ ብወገኖም፣ ረብሓ ጥርናፈ ኣብ መስርሕ ህይወቶም ወሳኒ ምዃኑ ጠቒሶም፣ ቀጻልነቱ ንምውሓስ ዘለዎም ሕጽረታት ማሕበራዊ ኣገልግሎታት ኣቓልቦ ክግበረሉ፣ መገብቲ መንገድታት ክጽረግ፣ ከምኡውን ኣብ መስመር ከረን ኣስነዳ ዝሕተት ታሪፍ መጓዓዝያ ተጸኒዑ ገደብ ክግበረሉ ሓቲቶም። ኮሚሽን ባህልን ስፖርትን ብያታዊ ትልሂት ዘሰልጠኖም 26 ደቂ ኣንስትዮ ዝርከብዎም 47 ሞያውያን ብ17 መጋቢት ተመሪቖም። እቲ ንሓደ ወርሒ ብክልሰ ሓሳብን ግብርን ዝተዋህበ ስልጠና ንትርጉም መበቆላዊ ኣቀራርባ፣ ልክዕነት ትልሂት ከምኡውን ኣልባሳትን ስልማትን ዘጠቓለለ እዩ ነይሩ። ኣብቲ መዛዘሚ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ትልሂት ኣብ ምትሕልላፍ ባህልን መልእኽትን ርእሱ ዝኸኣለን መሳጥን ዓውዲ ምዃኑ ምጥቃስ፣ ሰልጠንቲ ስነ ፍልጠታዊ መረዳእታ ሒዞም ክሰርሕሉን ኣብ ዝለዓለ ደረጃ ከብጽሕዎን ኣዘኻኺሩ። ተመረቕቲ ብወገኖም፣ እቲ ስልጠና ነቲ ብትዕዝብቲ ጥራይ ከቕርብዎ ዝጸንሑ ትልሂታት ብሄራት ኤርትራ ብዕምቆት ክርድኡ ከም ዘኽኣሎም ብምሕባር፣ ዝቐሰምዎ ስልጠና ኣብ ግብሪ ክትርጎምን መበቆላውነት ዘቕርብዎ ትሕዝቶ ክዕቅቡን ቃል ኣትዮም። ኤርትራ ጎብለል ናይቲ ካብ 14 ክሳብ 19 መጋቢት ኣብ ከተማ ባህር ዳር ኢትዮጵያ ክካየድ ዝቐነየ መበል 14 ሻምፒዮን ቅድድም ብሽክለታ ኣፍሪካ ኮይና። ኤርትራ ነዚ ዓቢ ዓወት ዝበቕዐት ሃገራውያን ጋንታት መንእሰያትን ኤሊትን ናይ ክልቲኡ ጾታ ትማሊ 19 መጋቢት ኣብ ዝተኻየደ ናይ ጽርግያ ውድድር ተዳልዩ ንዝነበረ ኣርባዕተ ወርቂ ሜዳልያታት ብምሉኡ ብምሕፋሰን እዩ። ኣብዚ ናይ መወዳእታ መድረኽ ዝተኻየደ ኣርባዕተ ውድድራት ካብ መንእሰያት ደቂ ኣንስትዮ ደሴት ኪዳነ፣ ካብ ኤሊት ደቂ ኣንስትዮ ሞሳና ደበሳይ፣ ካብ መንእሰያት ደቂ ተባዕትዮ ሄኖክ ሙሉብርሃን፣ ካብ ኤሊት ደቂ ተባዕትዮ ድማ መኽሰብ ደበሳይ ቀዳማይ ብምውጻእ ስሞምን ስም ሃገሮምን ኮሊዖም። ኣብዚ ናይ ውልቅን ጋንታን ናይ ግዜ ዝተሓናፈጸ ምቅባል ከምኡውን ናይ ጽርግያ ቅድድም ዘጠቓለለ ውድድር ሃገራዊት ጋንታ ኤርትራ ብሓፈሻ ሸውዓተ ወርቂ፣ ሸውዓተ ብሩርን ኣርባዕተ ነሓስን ሜዳልያታት ተሸሊማ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ምክትታልኩም ደጊመ ብኽብሪ እዕድም። ብራዚል ኣባል ኪዳን ሰሜን ኣትላንቲክ ማለት ኔቶ ክትከውን ከም ዝድግፍ ፕሬዚደንት ኣሜሪካ ዶናልድ ትራምፕ ብ19 መጋቢት ኣብ ከተማ ዋሽንግተን ምስ ፕሬዚደንት ብራዚል ጄር ቦልሶናሮ ኣብ ዘካየዶ ርክብ ኣነጺሩ። ንብራዚል ከም ዘይኣባል ኔቶ መሻርኽቲ ሃገሩ ከም ዝጥምታ ዝገለጸ ፕሬዚደንት ትራምፕ፣ ኣባል ናይቲ ኪዳን ክትከውን ከም ዝደልዩ ክልቲኦም መራሕቲ ኣብ ዘካየድዎ ሓበራዊ ጋዜጣ መግለጺ ኣፍሊጡ። ነዚ ዝደፍኣሉ ድማ ጸጥታውን ሽርክነታውን ዝምድና ክልቲአን ሃገራት ንምድራዕ ኢሉ ምዃኑ ፕሬዚደንት ትራምፕ ኣረዲኡ። መንግስቲ ስዑዲ ዓረብ ኣብ ከተማ ሪያድ ኣርባዕተ መዘናግዒ ማእከላት ንምህናጽ ዝዓለመ ናይ 23 ቢልዮን ዶላር ፕሮጀክት ከም ዘበገሰ ወግዓዊ ኣገልግሎት ዜና ናይታ ሃገር ብ19 መጋቢት ኣፍሊጡ። እቲ መዘናግዒ ማእከላት መናፈሻ ማለት ፓርክ፣ ማእከላት ዝተፈላለዩ ዓይነታት ስፖርት ከምኡውን ክፉት ናይ ስነ ጥበብ ማእከላት ከም ዘጠቓልል ተሓቢሩ። ንድፊ ናይቲ ፕሮጀክታት ኣብ ምጽፋፍ ከም ዝርከብ፣ መስርሕ ህንጸቱ ድማ ካብ ካልኣይ መፋርቕ ናይዚ ዓመት እዚ ከም ዝጅምር እዩ ተገሊጹ ዘሎ። መንግስቲ ስዑድያ ምንጭታት እቶት ሃገር ንምዕባይ፣ ሃገራዊ ድሕነትን ውሕስነትን ዜጋታት ንምርግጋጽን ጾታዊ ምዕሩይነት ንምርግጋጽን ዝተፈላለየ ፕሮጀክታት ኣበጊሱ ምህላው ይፍለጥ። መንግስቲ ኡጋንዳ ኣብ ሃገሩ ተደኪኑ ኣብ ዝርከብ መዓስከራት ስደተኛታት ብፕሮግራም መግቢ ዓለም ዝተኣለመ መግቢ ብዘስዓቦ ምስማም ሰለስተ ሰባት ምሟቶም እቲ ጉዳይ መርመራ ይካየደሉ ከም ዘሎ ኣፍሊጡ። በቲ ናይ ምስማም ሓደጋ 262 ኣብ ትካል ጥዕና ተዓቒቦም ከም ዘለዉ ጸብጻባት ብተወሳኺ ሓቢሮም። ግዳያት ናይቲ ሓደጋ ናይ ኣፍንጫ መድመይቲ ውጽኣትን ካልእ ምልክታትን ከም ዘርኣዩ ፖሊስ ኡጋንዳ ገሊጾም። ፕሮግራም መግቢ ዓለም ኣብ ዘውጽኦ መግለጺ፣ ዝካየድ ዘሎ መርመራታት ክሳብ ዝዛዘም ዕደላ ናይቲ ንተመዛበልቲ ዝቐርብ ዝጸንሐ መግቢ ከቋርጽ ከም ዘሎ ኣፍሊጡ ኣሎ። ቅምሶ ናይቲ ሓደጋ ኣስዒቡ ዘሎ መግቢ ናይ ማእከላይ ላቦራቶሪ ኡጋንዳ፣ ከምኡውን ኣብ ኬንያን ደቡብ ኣፍሪቃን ዝርከብ ካልእ ማእከላት ጥዕናዊ መርመራታት ከም እተወስደ እዩ ዝግለጽ ዘሎ። ኣብ ኡጋንዳ ኣብ ዝርከብ መዓስከራት ሕቡራት ሃገራት ካብ ደቡብ ሱዳንን ዴሞክራሲያዊት ሪፑብሊክ ኮንጎ ዝተሰዱ ኣማኢት ኣሽሓት ስደተኛታት ተዓቒቦም ከም ዘለዉ ጸብጻባት የረድኡ። ኣብ ሕቡራት መንግስታት ኣሜሪካ ክፍላተ ሃገር ኣዮዋ፣ ኔብራስካ፣ ዊስኮንሰን፣ ሚነሶታን ደቡባዊ ዳኮታን ኣብ ሰፊሕ ከባቢታት ዝተኸስተ ብርቱዕ ዝናብን በረድን ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕ ኣብ ህይወትን ንብረትን ክሳራታት ኣውሪዱ። በቲ ክብረ ወሰን ዝሓዘ መጠን ዕልቕልቕን ሓደጋታቱን ሰለስተ ሰባት ከም ዝሞቱ ክግለጽ እንከሎ፣ ኣብተን ክፍላተ ሃገር ህጹጽ ናይ ሓደጋ እዋን ድንጋገታት ከም ተኣወጀ ማዕከናት ዜና ኣቃሊሐን። ፕሬዚደንት ኣሜሪካ ዶናልድ ትራምፕ ምምሕዳሩ ነቲ ተኸሲቱ ዘሎ ባሕርያዊ ሓደጋታት ምስ ሰብ መዚን ኣሃዱታት ምክትታል ሜትሮሎጂን ብምዃን ብጥቡቕ ይከታተሎ ከም ዘሎ ሓቢሩ። እቲ ብርቱዕ ዝናብን በረድን ዝዓብለሎ ኩነታት ኣየር ንመዓልታት ክቕጽል ምዃኑ ዝገለጹ ሰብ መዚ ምክትታል ሜትሮሎጂ ኣሜሪካ፣ ዜጋታት ኣብ ምንቅስቓሳቶም ጥንቃቐ ከዘውትሩ ጸዊዖም ኣለዉ። ፈለግ ሚዙሪ ኣብ ሰፊሕ ክፋሉ ልዕሊ ዓቐን ብምምልኡ ክፈስስ ዘሎ ተኽእሎ ልዑል ምዃኑ ዝጠቐሱ ጸብጻባት፣ ተወሳኺ ሓደጋታት ዕልቕልቕ ከየጋጥም የጠንቅቑ ኣለዉ። ኣብ ልዕሊ ትካል መፍረ ኣልሚንየም ኖርዌይ መጥቃዕቲ ሳይበር ከም እተፈጸመ ማዕከናት ዜና ኣቃሊሐን። ኣብ ልዕሊ 40 ሃገራት ልዕሊ 35,000 ሰራሕተኛታት ሃልይዎ ሃይድሮ ዝተባህለ ዓርሞሻዊ ኖርዌጃዊ ትካል ሓደ ካብቶም በቲ መጥቃዕቲ ሳይበር ብኸቢድ ዝተጸልዉ ትካላት ምዃኑ ተሓቢሩ። ኣፈኛ ናይቲ ትካል ኣብ ዝሃቦ መግለጺ፣ በቲ ካብ 18 መጋቢት ኣትሒዙ ዝተኻየደ መጥቃዕቲ ሳይበር ኣብ ምምካኽን ምምስራሕን ንጥፈታት ከም እተቋረጸ ኣፍሊጡ። ብሰንኪ እቲ መጥቃዕቲ ድማ ፍርያት ኣልሚንየም ኖርዌይ፣ ቀጠርን ብራዚልን ብኸቢድ ስለ ዝተጸልወ፣ ዋጋ ኣልሚንየም ኣብ ዓለማዊ ዕዳጋ ብኸፊል ክብ ክብል ተኽእሎታት ከም ዘሎ ክኢላታት ቁጠባ ይገልጹ ኣለዉ። ኣብ መወዳእታ፣ ሞሮኮ ኣብ ዝሓለፈ ቀዳመ ሰንበት ዘአንገደቶ ኣህጉራዊ ፌስቲቫል ፍራውላ፣ ሓረስቶት ናይቲ ሃገር ንዘኻዕበትዎ እቶት በቲ ሓደ፣ ኣብ ሕርሻ ናይቲ ፍሩታ ኣመዝጊባቶ ዘላ ዓወታት ድማ በቲ ካልእ ዘንጸባርቕ ምንባሩ ተገሊጹ። ኣብዚ ዓመት መጠን እታው ፍራውላ ናብ ልዕሊ 200,000 ቶን ክብ ክብል ትጽቢት ከም ዝግበረሉ ዝሓበሩ ክኢላታት ሕርሻ ሞሮኮ፣ እቲ ፌስቲቫል ሓረስቶት እቶታውነቶም ክብ ከብሉን ብሉጽ ፍርያት ከቕርቡን፣ ከምኡውን ምስ ናይ ካልኦት ሃገራት ሓረስቶት ክኢላታት ክላዘቡ ከም ዝሓገዞም ኣብሪሆም። ኣብ ምዕራባዊ ሞሮኮ ኣብ ዝርከብ ንፍርያት ፍራውላ ምቹእ ኣብ ዝኾነ ከባቢታት ኣብ ዝርከብ 4,600 ሄክታር ዘልምዓ ልዕሊ 300 ትካላት ሕርሻ ከም ዘለዋ ዝጠቐሱ ጸብጻባት፣ ልዕሊ 20 ናይ ዳግማይ ምስራሕን ሰደድን ትካላቱን ከም ዝርከባ የረድኡ። ኣብ ጽላት ሕርሻ ኣብ ሞሮኮ ብጠቕላላ ንልዕሊ 18,000 ዜጋታት ቀዋሚ፣ ንልዕሊ 12,000 ዜጋታት ድማ ወቕታዊ ናይ ስራሕ ዕድል ይፈጥር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ኣብ ከተማ ባህር ዳር ኢትዮጵያ ክካየድ ዝቕነየ ሻምፒዮን ብሽክለታ ኣፍሪቃ 2019 ትማሊ ሰሉስ ተዛዚሙ። ኤርትራ ድማ ኣብዚ ውድድር ባንዴራኣ ብኽብሪ ኣንበልቢላ። ፈለማ ናይ ጽርግያ ውድድረን ዘካየዳ ደቂ ኣንስትዮ ተቐዳደምቲ እየን። ኣብዚ ውድድር እዚ ሃገራዊት ጋንታ ቅድድም ብሽክለታ ኤርትራ ንሞሳና ደበሳይ፣ ደሴት ኪዳነ፣ ዝናብ ፍጹምን ትዕግስቲ ገብረሂወትን እያ ኣሰሊፋ። ኣብዚ ውድድር እዚ ሞሳና ምስ ናይ ኢትዮጵያን ደቡብ ኣፍሪቃን ተቐዳደምቲ ንነዊሕ ዙርያ ሞሊቓ ድሕሪ ምውዓል በይና ድሕሪ ዘካየደቶ ጻዕሪ ክሳብ ፍጻመ በጺሓ እያ። ኣብ ዘካየደቶ ቅጽበታዊ ውድድር ድማ ብሉጽ ብቕዓት ብምንጽብራቕ ተዓዋቲት ወርቂ መዳልያ ክትከውን ክኢላ። ብድሕሪት ካብ ዝመጸት ዓባይ ጉጅለ ኣብ ዝተኻየደ ቅጽበታዊ ውድድር መንእሰይ ተቐዳዳሚት ደሴት ኪዳነ ብመሰረት ዝሓዘቶ ደረጃ ተሸላሚት ወርቂ መዳልያ ካብ ትሕቲ 23 ዓመት ክትከውን ክኢላ። ስዒቦም ውድድሮም ዘካየዱ ድማ ደቂ ተባዕትዮ ተቐዳደምቲ እዮም። ኣስታት 170 ኪሎ ሜትር ድማ እዮም ሸፊኖም። ኣብዚ ውድድር እዚ ኤርትራ ንሸሞንተ ተቐዳደምቲ ማለት ዳንኤል ተኽለሃይማኖት፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ሄኖክ ሙሉብርሃን፣ ቢንያም ግርማይ፣ ሜሮን ተሾመ፣ መኽሰብ ደበሳይን ሲራክ ተስፎምን እያ ኣሰሊፋ። ሃገራዊት ጋንታ ቅድድም ብሽክለታ ኤርትራ ነቲ ናይ መድረኽ ውድድር ካብ ፈለማ ብምቁጽጻር ብመጥቃዕትታት ኣናዊጻቶ እያ ውዒላ። ብዙሓት ተቐዳደምቲ ኤርትራ ዝተፈላለየ ናይ ምምላቕ ፈተነታት ብምክያድ ከኣ ንመወዳድርቶም ክሓቕንዎም እዮም መሪጾም። ኣብ መወዳእታ ድማ መኽሰብ ደበሳይ ሰሊጥዎ ኣብቲ ውድድር ምስ ኣልጄርያዊ ዓዘዲን ላቓብ ሞሊቑ ድሕሪ ምውዓል ኣብ መወዳእታ ድማ በይኑ ቀዳማይ ኮይኑ ሕንጻጽ ረጊጹ። በዚ ድማ ንሃገራዊት ጋንታ ቅድድም ብሽክለታ ኤርትራ ሳልሰይቲ ወርቂ ኣምጺኡላ እዩ። ብድሕሪት ተኣኪባ ካብ ዝመጸት ጉጅለ ሄኖክ ሙሉብርሃን ብዘርኣዮ ብቕዓት ኣብ ደረጃ ክኣቱ ብምኻሉ ድማ ራብዐይቲ ወርቂ ንኤርትራ ብናይ ትሕቲ 23 ዓመት ኣምጺኡ። ኤርትራ ኣብዚ ናይ ትማሊ ውድድር ንኹሉ ተዳልዩ ዝነበረ ኣርባዕተ ኣዋርቕ ብምውሳድ፣ ምስታ ኣቐዲማ ዝኣከበቶ ሰለስተ ኣዋርቕ ብድምር ሸውዓተ ኣዋርቕ መዳልያ ብምዕዋት ጸብለል ኢላ ነዚ ናይ ኣህጉርና ዝዓበየ ውድድር ብዓቢ ክብሪ ዛዚማቶ። ብሓፈሻ ኤርትራ ኣብዚ ውድድር ሸውዓተ ኣዋርቕ፣ ሰለስተ ብሩር፣ ከምኡ ኸኣ ክልተ ነሓስ መዳልያታት እያ ረኺባ። ኤርትራዊ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃነ ከካይዶ ዝቐነየ ናይ ወርልድ ቱር መዐቀኒ ዘለዎ ዙር ቴሬኖ ኣድሪያቲኮ ትማል ሰሉስ ተዛዚሙ። ኣብ ናይ ትማሊ ውድድር ተቐዳደምቲ 10 ኪሎ ሜተር ርሕቀት ዝነበራ ናይ ግዜ ውድድር ማለት ክሮኖሜተር እዮም ኣካይዶም። እዛ መድረኽ ካብ ቤልጅማዊ ተቐዳዳማይ ክለብ ሉቶ ቪዳል ቪክቶር ካምፕሬትስ ብ11 ደቂቕን 23 ካልኢትን ክዛዝማ ከሎ ኣብ ሰዓት ከኣ 52.709 ኪሎ ሜተር እናረገጸ እዩ ነዛ ውድድር ፈጺምዋ። ናትናኤል ብርሃነ ኸኣ ካብዚ ተቐዳዳማይ 1 ደቂቕን 34 ካልኢትን ድሒሩ ንውድድሩ መበል 122 ደረጃ ሒዙ ፈጺምዎ። ንዙር ቴሬኖ ኣድሪያቲኮ ስሎቬንያዊ ፕሪሞዝ ሮግሊጅ ካብ ቲም ጃምቦ ቪዝማ ብ25 ሰዓትን 28 ደቂቕን ክዕወተሉ ከሎ፣ እንግሊዛዊ ተቐዳዳማይ ክለብ ሚሸልተን ስኮት ሳይሞን የትስ፣ ናይ ኣስታና ያቆብ ፉግልሳንግ ካብዚ ተቐዳዳማይ ሓደ ካልኢት ከምኡ ኸኣ 30 ካልኢታት ብምድሓር ንውድድሮም ክዛዝሙ ከለዉ፣ ናትናኤል ከኣ ካብዚ ዕዉት ናይ 45 ደቂቕን 43 ካልኢትን ድሒሩ መበል 83 ደረጃ ሒዙ ንውድድሩ ፈጺሙ ኣሎ። ኣብ ናይ ዓቐብ ውድድራት ከኣ ካዛኪስታናዊ ተቐዳዳማይ ክለብ ኣስታና ኣሌክሲ ሉታሴንኮ ብ35 ነጥቢ ክዕወት ከሎ፣ ናትናኤል ከኣ ብ20 ነጥቢ ኣብ ሻድሻይ ደረጃ ተቐሚጡ ንውድድሩ ዛዚሙ። ስፖርታዊ ውድድራት ኣባላት ሓይሊ ባሕሪ ኤርትራ ይቕጽል ኣሎ። ኣብ ኩዕሶ እግሪ ራስ ሓማስ ንሃርሜል 6 ብ1፣ ገደም ምስ ማዶት 1 ብ1፣ ዳህላክ ንሃዋኪል 4-0፣ ኣውካ ንራስ ሓማስ 3-0። ኣብ ናይ ደቂ ኣንስትዮ ምስ ንምልከት ኩዕሶ እግሪ ሓሊብ ንሓራት 2 ብ1፣ በካዕ ንሓኒሽ 4 ብ1። ኣብ ኩዕሶ መርበብ ዳህላክ ንማዶት 3 ብ2፣ ሃዋኪል ንኣውካን 3 ብ1፣ ራስ ሓማስ ንሃርሜል 3-0። ብዘይካዚ ውድድራት ያታዊ ስፖርት ተኻይዱ ነይሩ። ኣብ ተወሰጥ ኣውካን ንሃዋኪል 15 ብ8 ክትረትዓ ከላ፣ ራስ ሓማስ ንገደም 10 ብ6፣ ማዶት ንዳህላክ 13 ብ3 ስዒረነን። ተውሰጥ ደቂ ኣንስትዮ ሓራት ንበካዕ 13 ብ10፣ ሓሌብ ከኣ ንሓኒሽ 15 ብ13 ተዓዊተናለን። ኣብ ጉታ ገመድ ሃርሜል ንገደም፣ ራስ ሓማስ ንሃዋኪል፣ ማዶት ንዳህላክ፣ ዋካን ከኣ ብዕጫ ብምርታዕ ሓሊፈን ኣለዋ። ሎሚ ሓሙስ ምሸት ዝተፈላለየ ናይ ምሕዝነታዊ ጸወታታት ክካየድ እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።